ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና እናዘናግዐ ክምህረና ዝኽእል ዝበልኩ ዕላላት፣ መቸም ኣብዚ ቻነል እዚ ዘዘናግዓናን ቁሩብ ዘስሕቐናን ከምኡ ድማ ኣገዳሲ ዝኾነ ትምህርቲ ዘለዎ ዕላላት ኢና ንመሃር ዘለና። ስለዚ ሶፍት ዓይነት ኣመሃህራ እዩ ካብቲ ኣብ ካልእ ኣብ ጂ ድራር ንመሃሮ ማለት እዩ። ብዝኾነ ብዙሕ ዕላላት ሰዱለይ ኣለኹም፣ ኣነ እውን ናባኹም ክመልሶ ምዃነይ ካባይ ዝመፅእ ዕላላትን ካባኹምን ኣቀናቢርና ናባኹም እናዘናግዐ ክምህረኩም ይኽእል እዩ ዝበልክዎ እዩ። ናይ ሎሚ ግን ካብዚ ውፅእ ዝበለት ኣገዳሲ ትምህርቲ ዘለዋ ሓቀኛ ፍጻሜ ክትፍጸም ከላ ኣነ ኣብ ህይወተይ ዝረኣኹዋ ዕላል ንኹልና ድማ ሓደ ኣገዳሲ ትምህርቲ ክትምህረና ትኽእል ዝበልክዋ እያ። እዛ ዕላል እዚኣ ኣብ 2006 ኣብ መወዳእታ ወርሒ 12 ኣቢላ እያ ትጅምር። ሽዑ ካብ ኤርትራ ወፂኤ ብገልጠምጠም ኢለ መቸም ንኻርቱም መፂኤ ምስ ደቂ ገዛውተይ ተፀጊዐ ኣትየ ነይረ ማለት እዩ። እቲ ግዜ እቲ ብዙሕ ቤተሰብ ገለ ስለ ዘይነበረ ኣብ ካርቱም ወይ ኣነ ዝፈልጦም ብቐረባ ተሸጊረ ነይረ። ስለዚ እዞም ደቂ ገዛውተይ ብልክዕ እኳ ቴንኪዩ ዝበልኩም ኣይመስለንን፣ ግን በዚ ኣጋጣሚ ቴንኪዩ ክብሎም ይፈቱ። ብዙሕ እዮም ጠቒሞም ናብቲ ግዜ እቲ። ብዝኾነ እታ ዕላል ካብ ውፅእ ኢላ ኣብቲ ግዜ እቲ ኣብቲ ከባቢና ጎረባብትና ነይሮም። ሓንቲ ስድራ፣ ሓንቲ ኣደ ምስ ክልተ ደቃ ነይራ። ጓል 14ን 10 ዓመትን ድዩ ገለ ነይሮማ። ብዝኾነ ነታ ዓባይ ጓሎም ሻድሻይ ሻብዓይ ክፍሊ እያ ነይራ። ኣብቲ ቅድመይ ዝነበሩ ኣብቲ ገዛና ኣነ ኣትየሉ ዝነበርኩ ዝነበሩ ይሕግዝዋ ነይሮም ኣብ ትምህርቲ። ምክንያቱ ትምህርቲ ሓገዝ ስለ ዘድሊ። ሽዑ ኣነ ሽዑ ዩኒቨርሲቲ መፅየ ስለ ዝመፃኹ ወዲየ ስለ ዝመፃኹ ሓግዛ ይብሉኒ። ኣነ እውን ብግደይ ኣብ ዘርከብኩላ ሳይንስ ማትስ ገለታት ይሕግዛ ነይረ ማለት እዩ። ብጣዕሚ ንፍዕቲ ቆልዓ፣ ብሩህ መፃኢ ዝነበራ ቆልዓ እያ ነይራ። እቲ ህይወት ከምዚ እናቐፀለ ከሎ ትምህርታ ትኸይድ ገለመለ፣ ኣነ ካብቲ ገዛ ዳርጋ ፅቡቕ ዝኾነ ዝምድና፣ ዳርጋ ሬጉለርሊ ስራሕ የብልና ገለ የብልና ስለ ዝኾነ በቃ ኣብቲ ገዛሲ ወይ ኣነ ወይ ሓደ እናሓገዝናያ ፅቡቕ ከይዳ ነይራ እታ ጓል። I don't know ክንደይ ትወፅእ ነይራ፣ ግን ቨሪ ቨሪ ዝኾነ ሻርፕ ዝኾነ ሓንጎል እዩ ነይርዋ፣ ብሩህ መፃኢስ ነይርዋ እዩ። ብዝኾነ ኣነ ካብቲ ገዛ ብዝኾነ ኣጋጣሚ ቀይረ ይወፃእ። ኣክቹሊ ካብቲ ገዛ ንስጎግ ማለት ክልተ ሰባት እዮም ካብቶም ኩሎም ሸውዓተ ሸሞንተ ንኾን ክልተ ሰባት ጥራይ እዮም ዝኸፍሉ ነይሮም። ንሶም ከዓ ከቢድዎም፣ ገንዘብ ኣይነበረናን መብዛሕትና። So ድሕሪኡ እታ ገዛ ክትክፈል ስለ ዘይከኣለት ካብ ገዛ ንቕይር፣ መቸም ፋሕፋሕ ንብል ካብቲ ገዛ። እታ ኣዲኣ ኩሉ ግዜ ትዕድመኒ ማለት እዩ፣ በጃኻ መፂኻ ነዛ ጓል የረድኣለይ ሓደራኻ ገለ ትብለኒ። ግን ምስቲ ገልጠምጠም ናይ ሱዳን ወይ ምስቲ ናይ ስደት ነገር ኣይተጠዓዓመንን። ስለዚ ክኸይድ ኣይከኣልኩን ማለት እዩ። ብዝኾነ ድሕሪ 3 4 ወርሒ ማለት እዩ ኣነ ኣብ ካርቱም ኣብ ዝነበርኩሉ ህይወት ኣዝዩ ፅንኩር ነይሩ። ሓወላ ብዙሕ ተዘይብልካ ኣብ ካርቱም ዝሓለፍኩም ትፈልጥዎ ኢኹም። ቁሩብ ክብድ ኢሉ እዩ እቲ ህይወት ኣብቲ ግዜ እቲ ከዓ ብዙሕ ሓወላ ስለ ዘይነበረኒ ወይ ዝሕግዘኒ ሰብ ስለ ዘይነበረ፣ ኣሕዋተይ ነይሮም ግን ኣብ ካምፕ ስለ ዝነበሩ ክሕግዙኒ ይክእሉን እዮም ነይሮም። ስለዚ ቁሩብ ትለይ ፀገም ነይሩ። ብዝኾነ እሱ ካልእ ስቶሪ እንዲ፣ ቨሪ ኢንትረስቲንግ ስቶሪ ነይሩ ኣብ ህይወተይ ዘይርስዖ። ብዝኾነ ኣብቲ ግዜ እቲ ሓደ ሓደ ግዜ ህይወት ብኸመይ ትሕገዝ ኣይትፈልጥን ኢኻ። ብጣዕሚ ተሸጊረ ነይረ ብቁጠባ፣ ዋላ ገንዘብ ስኢነ ነይረ ማለት እዩ። So ካብቲ ገዛ ምስ ተሰጎግና ወፂኤ ከይድ ከለኹ ናብ ፅርግያ ናበይ ከም ዝኣቱ ይፈልጥን እየ። ሓንቲ ቦርሳ፣ ሓንቲ ካምቻ ጥራይ ዝነበራ ነይራትኒ። እቲ ክዳን ተኸዲነዮ ዘለኹ ካሲ ጥራይ ነይሩ ክዳነይ። So ኣብ ፅርግያ እናኸድኩ ከለኹ ኣጋጣሚ ሓደ ኣነ ዝፈልጦ ኣብ ኤርትራ ይረኽበኒ እሞ ሰላም ንበሃል። ኣብ ዩኒቨርሲቲ መማህርተይ ብሌናይ ክድኽረን ኢኻ ድማ ነይሩ። ስለዚ ረኺቡ ሰላም ይብለኒ። ብዝኾነ ብሌን ሓውኻ እንድሕር ተሸጊርካ ኣለኻ ኣትሊስት ብሌን ስለ ዝፈልጥ ኣይሕልፉኻን እዮም። እዚ ወዲ ረኺብኒ ኣበይ ደኣ ኣቲኻ ኣለኻ ገለ ይብለንስ፣ ዋእ ኣታ ኣነስ ገዛ የብለይን በቃ ብጣዕሚ ተሸጊረ ኣለኹ ገለ ይብሎ። እሞ ኣነ ገዛ የብለይን ግን ምሳይ ክትኣቱ ትኽእል ኢኻ ኢሉ ንገዝኡ ይወስደኒ ማለት እዩ። ምሸት ደሓር ምጻእ ይብለኒ። ናብቲ ገዝኡ ይኣቱ። ሓንቲ ለይቲ ክድቅስ ኢለ ዝኣተኹ ክንደይ ጸኒሐ? 3 ወርሒ ድየ 2 ወርሒ ገይረ ኣብኡ። ከማይ ምኽንያቱ ናብራ የለን፣ ዓቕሚ እንተዘየለ ናብ ትኸዶ የብልካን። ብዝኾነ ተኽለዝጊ ዝበሃል ዝሓውና ምስ ሽዑ ዝነበረት ዓርኩ ኣማነት ካብ መጠን ንላዕሊ እየ ዘመስግኖም። ገብረዝጊ እውን ብሓደ እዮም ነይሮም፣ ምስኦም ተጸጊዐ ነይረ ማለት እዩ። ድሕሪኡ ዝኾነ ገንዘብ ይረክብ ማለት እዩ። ሓደ ቤስት ዓርከይ ዝነበረ ድሕረይ መፂኡ ኣብ ከሰላ ነይሩ፣ ተሸጊሩ ኣሎ ምስ ሰምዐ ዛህር ዝበሃል ዓርከይ 100 ዶላር ካብ ከሰላ ንኻርቱም ይሕውለለይ ማለት እዩ። It's amazing። ቀደም ዕርክነት ከመይ ከም ዝነበረ ራይዎ። ኣብ ኣፍሪቃ ከለኻ እዩ ምትሕውዋል ነይሩ፣ ካብ ደገ ኣይኮነን ነይሩ። So እዚ ዓርከይ ካብ ሱዳን ካብ ከሰላ ተሸጊሩ ኣሎ ምስ ፈለጠ 100 ዶላር ይሰደለይ ማለት እዩ። ካብ ከሰላ ንካርቱም ከም ዝሕወል ፈሊጥና ማለት እዩ። ከምኡ ድማ ወዲ ሓቦይ ምንኣስ ምንኣሰይ ዝኸውን ቆልዓ ማለት እዩ ተሸጊሩ ኣሎ። ብጣዕሚ ስለ ዝሰምዐ እሱ እውን ፖርት ሱዳን ነይሩ፣ 100 ዶላር ድማ እሱ ይሕውለለይ። Amazing! It's a very beautiful story። ሓቀኛ ስቶሪ እዚ። So 200 ዶላር ይመፀኒ። ኣጋጣሚ ድማ ሓወይን ሓፍተይን ድማ ኣብ ኤውሮጳ ነይሮም፣ ክልቲኦም ኣብ ካምፕ እዮም ነይሮም። ብገለ ገይሮም ካሶም 100 ዶላር ኣቢሎም ይሰዱለይ። ብሓፈሻ 450 ዶላር ይመፀና ኣብ ሓደ ግዜ ማለት እዩ። በዚአን 450 ህይወተይ እንተዘይስተኻኺለ ክዕረ ይክእልን እዩ ዝብል እምነት ስለ ዝነበረኒ ተጣፊኤ ንሓደ ወዲ እንድርያስ ዝበሃል ሕጂ ካናዳ ኣሎ፣ ንዕኡ እሚነ እንዳ ሻሂ ክንከፍት ኣለና ይብሎ እሞ እንዳ ሻሂ ንኸፍት። ካብ ዚሮ፣ ኣፍልጦ የለ ገለ የለ፣ መቸም ገዛ ረኺብና ኣቢልና ኣቢልና ሬስቶራንት ንኸፍት ክልቴና ማለት እዩ። ሬስቶራንት ከፊትና ኣነን እንድርያስን። ኣብቲ ግዜ እቲ ብዙሓት ይሕግዙና ነይሮም። ካብተን ቀንዲ ትሕግዘና ዝነበረት ደስታ ተኸታተሊት ናተይ ሕጂ እውን፣ ከምኡ እውን ጓል ሓትና ነይራ ነብያት ትበሃል፣ ካልኦት ዝተፈላለዩ ሰባት እውን ብዙሕ ይሕግዙና ነይሮም፣ በዓል ኢሳቅ፣ ለምለም። ኤኒወይ ከምዚ ኢልና ሬስቶራንት ንኸፍት። እታ ስቶሪ ናበይ ተመጢጣ ኣላ? ኣጋጣሚ ኣብቲ ክንሰርሕ ከለና እቶም ገዛ ምስታ ሰበይቲ ኣዲኣ ነታ ቆልዓ ንራኸብ እሞ እንታይ ዳ ጠፊእካ ገለገለ ትብለኒ ሲ፣ ከምዚ ኢልና ንእሽተይ እንዳ ሻሂ ከፊትና ኣለና እሞ ሓገዝ እንተኾነክን ሲ ጣይታ እንተጌርኪ ሲ ኣምፅኢ እሞ ንሕና ንገዝኣልኪ ገለ ይብላ ማለት እዩ። ጣይታ ይመፅእ ማለት እዩ። ሕጂ ኣብ ክልተ መዓልቲ ሓደ መዓልቲ ጣይታ ሒዛ ትመፅእ እታ ቆልዓ፣ ንገዝኣላ ማለት እዩ። ንሕና ቁሩብ ሓገዝ እንተኾነ ኢልና ከምዚ ኢልና ንቕፅል። ትመፅእ ገለ መለ። ሓደ መዓልቲ መፂኣ ኣብቲ ሬስቶራንት ሲ ክትዕለኒ ጀሚራ ሲ ዓይናስ ንብዓት ቆፂሩ ገለ። እንታይ ደኣ ኮይንኪ፣ ደሓን ዲኺ ደኣ ገለ ገለ ይብላ። በቃ ክትበኪ ገለ ደለይ። ደሓን ዲኺ ገለ፣ ሰብ ከኣ ነይሩ ብዙሕ ገለ መለስ ከምዚ ሕማቕ ዝገበርኳ መሲልዎ። ንሳ ኸኣ እታ ቆልዓ ኸኣ ትብጻሕኩም ኢሎምኒ ትብለኒ ማለት እዩ። ኣነ ቅድሚኡ ትብጻሕኩም እንታይ ምዃኑ ኣይፈልጦን ነይረ ማለት መንእሰይ ንእሽተይ ነይረ፣ ኣይግድሰሉን እየ ነይረ። ስለዚ ትብጻሕኩም ኢሎምኒ፣ እንታይ ትብጻሕኩም እንታይ ማለት እዩ ኣይተረድኣንን ከማን። ተሓጽየ ትብለኒ። ዋእ፣ ንስኺ ደኣ እሞ ጓል 14 15 ዓመት ከመይ ጌርኪ ትሕጸዪ ይብላ። መቸም ኣሕጽዮምኒ ኣለዉ ትብለኒ። መቸም ይስንብድ ኣነ፣ ብጣዕሚ ሰንቢደ። ማለት ብሩህ መጻኢ ዝነበራ ቆልዓ እያ ነይራ። ኤኒወይ ትኸይድ ማለት እዩ፣ ሓዚና ትኸይድ፣ ተምጻልና፣ ከከይዳ ተምጻልና ገለመለ ማለት እዩ። ድሕሪኡ ኣነ ንእስራኤል ገለ ክኸይድ ኢለ ነቲ ዓዲ ይገድፎ ማለት እዩ፣ ንካርቱም ገዲፈ። ድሕሪኡ እምበር ኣብ ሓደ ኣጋጣሚ ረኺባስ መርዓ ተቖጺሩ፣ ሌላስ መርዓ ዕለት ገለ ትነግረኒ ማለት እዩ። ኤኒወይ ኣነ መገሻ ንእስራኤል ይኸይድ ስለ ዝነበርኩ ይኸይድ ማለት እዩ። ከይደ ኣይሰለጠንን፣ ተኣሲረ፣ ተኸርቲተ፣ ገለመለ ተፈቲሐ፣ ከም ብሓድሽ ንካርቱም ይመጽእ እሞ ኩሉ እታ ሬስቶራንት ባይ ዘ ወይ ጽቡቕ ከይዳ፣ ኣብ መወዳእታ ግን ሓደ ሕማቕ ነገር ኣጋጢምና ተዓጽያ ማለት እዩ። ምኽንያቱ ኤርትራውያን ሕግታት ስለ ንጥሕስ ኣብ ዘይ ዓድና ኣብቲ ከባቢና ሓሺሽ ገለታት ዝወስዱ ስለ ዝነበሩ እቶም ሱዳናውያን ተቖጢዖም ዓጽዮምና። ብዝኾነ ብኡ ጌርና ንሕና ኣይከሰርናን፣ ብኡ ጌርና ኣነ ፈቲነ ኣይሰለጠንን። ድሕሪ ክንደይ ተመሊሰ ኣብ ካርቱም ማለት እዩ። ኣብ ካልእ ገዛውቲ ጅሬፍ ዝበሃል ነይረ ሽዑ፣ ኣብ ካልእ ገዛውቲ በቲ ሰሓፋ ዝበሃል ነይረ። ኣጋጣሚ ብኡ ምስ መጻኹስ ሓደ ነይሩ ዝቕምቅመኒ ወድስ ከምዚ ይብለኒ፣ ስምዓኒ እንዶ እስኻ ብዛዕባ እዚኣ ቆልዓ መሓዛኻ ዝነበረት ገለገለ ይብለኒ። እንጂ እሳ ዳ ተመርዕያ እንድያ ይብሎ። ኣታ እንታይ ክትምርዖ፣ እሳ ዳ ዕድላ ከም ገለ እታ ቆልዓ ብለኒ። እንታይ ኣጋጢሙካ ይብሎ። እዚኣ ጓል በቃ ከምዚ ኢላ ብድንግል ኣይጸንሐትን ዶ መሃያይ ዶ ገለመለ ዶ ኢሎምሲ በቃ ኣጋፊዖም ሰዲዶማ ይብለኒ። ኣታ እንታይ ትብል ይብል። ከምዚ ገይሮማ እዛ ቆልዓ በቃ ከም ገለ በቃ ህይወታ ዝርግርግ ኣትይዋ እዛ ቆልዓ፣ ኣብዚ ከማን ሕጂ በቃ ግዳም ሓደር ክትከውን ቀሪባ ኣላ ገለ ይብለኒ። ኣታ እንታይ ትዛረብ ኣለኻ? ብጣዕሚ ሰንቢደ ማለት እዩ። እቲ ዝነግረኒ ዘሎ ይፈልጦ እየ። ዓብዱልከሪም እዩ ዝበሃል፣ ጽቡቕ ገይረ ዝፈልጦ እዩ። ከምኡ ዝሕሱ ሰብ ኣይኮነን። So ኣመና ሰንቢደ ማለት እዩ። ዕድል ኣይገበረትን እዛ ቆልዓ ገለ ኢልና ካብኣ ውፅእ ኢልና ሻሂ ክሰቲ ክንከይድ ኣብኣ ይረኽባ ማለት እታ ቆልዓ። ትረኽበኒ፣ ሰላም ትብለኒ፣ ትበኪ ማለት እዩ። ገለ እንታይ ኮንኪ ደኣ ገለ ብላስ ኣታ ህይወተይ ፋሕፋሕ ኣትይኒ ትብለኒ። በቃ ኣብቲ ሓፂር ግዜ ሲ ዓባይ ጓል ኮይና ማለት እቲ ትሪኦ እቲ ሕሰምሲ ኤኒሞር ቆልዓ ኣይትመስልን እያ ነይራ። ምንቲ ሕጂ እንታይ ክግበር ይኽእል ገለ ገለ ይብላ ማለት እዩ። ዋላ ሓንቲ ዝግበር የለን፣ ግን ሓንቲ ክትሕግዘኒ፣ ቤት ትምህርቲ ክምለስ ደልየ ኣለኹ፣ መመዝገቢ ደይትሕግዘኒ ትብለኒ። ፀገም የብሉ፣ መመዝገቢ ክሕግዘኪ ክእል እየ ኢልና መቸም ኣዝየ ሓዚነ ጉህየ ማለት እዩ። ንገዛ ናብቲ ገዛውተይ ይምለስ። ኣልምም ከምዚ ኢለ እቲ ህይወት ከምዚ ኢሉ መቸም ናይዛ ጓል ብጣዕሚ ዘሕዝን እዩ እናበልኩ ንኤሮጳ ይመፅእ ኣነ። ኤሮጳ ኣትየ ገለ ፀኒሐ ወረቐተይ ወሲደ ገለ ኣጋጣሚ 2011 ከዓ ንሱዳን ይምለስ ነይረ ማለት እዩ። መርዓ ናይ ሓወይ ነይሩ። ኣብ ሱዳን ተመሊሰ፣ it's amazing story። ኣብ ሱዳን ተመሊሰ ዳርጋ መርዓ ገለገለ ኣሕሊፍና፣ ሓደ መዓልቲ ከም ገለ ክብል again I see this girl። ሽዑ ኸዓ ይሪኣ ማለት እዩ። Oh my goodness፣ እንታይ ዝብል ሓሳብ ነይርኒ፣ ከም ገለ ኢላሲ ሰሊጥዋ ወፂኣ ተዓዊታ ትኸውን ይብል ነይረ። ተረኣኽዋስ ያ ኣብኡ ርእየያ ሰላም ክብላ እውን ኣይደፈርኩን። It was like okay፣ እንታይ ከማን ትብሎ ከምዚ ዓይነት ሰብ ማለት እዩ። I was very very heartbroken። ብጣዕሚ ብጣዕሚ እየ ሓዚነ በቲ ዘጋጠማ ዕድል። እታ ዕላል ዘምፃእኽዋ፣ ሓደ ሓደ ግዜ ምናልባት ወለዲ ከምዚ ንጓሉ ዝጭክን ሰብ የለን እንድዩ፣ ንደቁ ንወዱ ዝጭክን ሰብ የለን። ሓልዮት እናመሰለና ግን ሓደ ሓደ ግዜ እግሪ ሰብ ኢና ንቆፂ፣ ወይ ብፍላይ ንኣዋልድ ህይወተን ንቆፅዮ ኢና። እዚ ከነስተውዕለሉ ዘለና እዩ። ምናልባት ሓደ ቀዳማይ እታ ጓል ናታ ዕድል ኣለዋ። ኣብ ክንዳኣ ኮይንካ ዕድላ ክትውስነላ ምፍታን ጌጋ እዩ። ምክንያቱ ኣምላኽ ንዓኣ ዝሰርዓላ ነገር ኣሎ። ስለዚ በቲ ተፈጥራዊ ቆልዓ እንተኮይና ትዕበ፣ ትመሃር፣ ኣብቲ ትበፅሖ ትብፃሕ፣ ድሕሪኡ ንዓኣ ዝብል ኣይትስእን እያ። ኣብዘይ ግዜኣ ኣብዘይ ሽግር ከነእትወን ኣይንገድደን። እዚ ጌጋ እዩ። ምክንያቱ እዛ ሰብ እዚኣ ሕሰብዎ ሕጂ ብኩሉ እያ ከሲራ። ትምህርታ ተቆናዲባ፣ ዕድል ናይ ህይወታ ተሰይሩ፣ ልዕሊ ኩሉ ድማ ሞራላ እዩ ተሰይሩ። It's very important። ሓያል ስለ ዝኾነት እዩ እምበር ከምዚ ዓይነት ነገር ንክትፃወሮ ኣዝዩ ኣዝዩ ከቢድ እዩ። ስለዚ እቶም ኣወዳት ብፍላይ ከምዚ ዓይነት ኣዋልድ ንኣሽቱ ገለ ኣብ ባህልና ኣሎ እንድዩ ከምታት፣ እዚ ነገር እዚ ገለ ካብቲ ክቕየር ዘለዎ እዩ። ጓልሲ ትሕቲ 25 ዓመትሲ ንመርዓስ ክትሕሰብ ከማን የብላን ብናተይ ኣረዳድኣ፣ ብናተይ ርእይቶ። ምክንያቱ ብዘየገድስ ክንዲ ምንታይ ለባም ኮይና ትሰማዓካ፣ ትሕቲ 25 እንተኮይና still she is very young፣ ቆልዓ እያ ዘላ። ምክንያቱ ኣካላ ኣይጠንክረን፣ ሓንጎላ እውን ኣይጠንክረን። ቆልዓ ንክትዕቢ ሓንቲ ጓልሲ 25 ዓመት ብውሑዱ ክህልዋ ክኽእል ኣለዎ። ምክንያቱ እቲ ብስለት፣ እቲ ዕቤት፣ እቲ ንቅሓት ምስ ግዜ እዩ ዝመፅእ፣ በቋራጭ ዝመፅእ ነገር የለን። ስለዚ እቶም ደቂ ተባዕትዮ ኣብ ከምዚ ነገር ንደፋፍአን ወይ ከም ዓይነት ፀቕጢ ንፈጥር፣ እዚኣስ ኔው በልዋ፣ ፅብቕቲ ኣይኮነትን፣ ኣምላኽ ዝፈትዋ ግብሪ ኣይኮነትን። እቶም ስድራ እውን ኣብ ከምዚ ዓይንና ዓሚትና ንደቅና ኣብ መዓት ንእቱ። ብዙሕ መልእኽቲ እዩ ዝመፀኒ ከምዚ ተገዲደን ኣብ ዘይትፈትዎ ሓዳራታት እየን ብዙሕ ሓጎፅጎፅ ኣብ ህይወት ዘጋጠመን። ስለዚ እዚ ዓይነት ልምድታትን ባህልታትን ክእለ ዘለዎን ክግደፍ ዘለዎን ክቕየር ዘለዎን ነገር እዩ። ስለዚ ኣብዛ ናይ ሎሚ ትምህርቲ እቲ ዘየድሊ ክፋል ናይ ባህልና ነወግዶ፣ ፀፅቡቑ ግን ነዕብዮን ንከናኸኖን እየ ክብል ደልየ። ከም ወትሩ ኣብዚ ቻነል ንመጀመርያ ትመፁ ዘለኹም ኣብዚ ድራር ሾው፣ ሽመይ ጆርጆ ድራር ይበሃል። ካልእ ጂ ድራር ዝበሃል ቻነል እውን ኣለኒ፣ ኣገዳሲ ትምህርቲ ክበና ዝኽእል። ኣብዚ ግን ዋዛ ምስ ቁም ነገር ወይ ፍኹስ ዝበለ ትምህርቲ እየ ክህብ ዝፍትን። ከም ወትሩ እቶም ዕላል ትሰዱለይ ኣብ ፌስቡክ ኣብ ጆርጆ ድራር ወይ ኣብዚ ኢሜይለይ ክትሰዱለይ ትኽእሉ። እቶም ነዚ ዕላላት ንዓኹም ትመሃሩሉን ተዕብዩሉን ዘለኹም ፅቡቕ ገበርኩም። ከም ወትሩ እቶም ተተባብዑኒ ዘለኹም ድማ ፅቡቕ ገበርኩም። ንኻልእ ትሕግዝ እያ እንተኢልኩማ ድማ ሼር ግበርዋ። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብዚ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።